راديو إيرنا ناصا ድምፂ ኤርትራውያን ዕለታዊ ዜና ኢትዮጵያ ንግብፅን ኤርትራን ተኸቲላ ኣብ 2023 ብዘጋጠመ ማእሰርቲ ጋዜጠኛታት ኣብ ኣፍሪቃ ሳልሰይቲ ንጋዜጠኛታት ዘይምችእቲ ሃገር ከም ዝኾነት ኮሚቴ ንምጥባቕ ጋዜጠኛታት CPJ ዘውፅኦ ፀብጻብ የመልክት። ኣብ ሕዳር 2022 ስምምዕ ሰላም ፕሪቶርያ እኳ እንተፀደቐን ኣብ ክልል ትግራይ ተፃብኦታት ብወግዒ ተቋሪፁ እንተሎን ኣብ ዝተወሰኑ ከባቢታት ብፍላይ ኣብ ክልል ኣምሓራ ኣብ መንጎ ሚሊሻታት ፋኖን ሓይልታት ፌደራልን ተደጋጋሚ ግጭታት ከም ዝረአ ይፍለጥ። ኣብ 2023 ጥራይ ኣብ ክልል ኣምሓራ ንዝተኸስተ ጎነፅ ርእይቶኦም ዝገለጹን ነቲ ፍጻሜ ሽፋን ዝሃቡን 8 ጋዜጠኛታት ከም ዝተኣስሩ ፀብጻብ CPJ ገሊጹ። ኣብ ዝሓለፈ ዓመት ሚያዝያ ማሕበረሰብ ሞያ መራኸቢ ብዙሃን ኢትዮጵያ መንግስቲ ብዘይ ዝኾነ ሕጋዊ ኣገባብ ብሓይልታት ፀጥታ ዝተኣስሩ ኩሎም ሰብ ሞያ ክፈትሕ ሓቲቱ ነይሩ። ኮሚቴ ንምጥባቕ ጋዜጠኛታት CPJ ኣብ 2023 ምግውዕባዕ ምፍራህን ምእሳርን ጋዜጠኛታት ንኹነታት ሓንቲ ሃገር ኣብርሂቡ ስለ ዘርኢ ኣዝዩ ዘሻቐሊ ብምባል መንግስቲ ኢትዮጵያ ኣብ ልዕሊቶም ተበዲልና ዝብሉ ዘለዉ ጋዜጠኛታት ዝወረደ ማሰይቲ መርመራ ክገብር ኣዘኻኽር ብምባል ሓቲቱ ምንባሩ ይዝከር። ብድምር 16 እሱራት ጋዜጠኛታት ዘለዋ ኤርትራውን ብምክሃስ ነፃ ፕረስን ምእሳር ጋዜጠኛታትን ኣብ ዓለም 7ይ ደረጃ ኣብ ኣህጉር ኣፍሪቃ ድማ ኣብ ቀዳማይ ደረጃ ትስራዕ። ኣብ ኤርትራ ከም ኩሉ ዝሓለፈ 10 ዓመታት ኣብ ቀይዲ ዝኣተዉ ጋዜጠኛታት ብዘይ ክስን ፍርድን ገና ሃልዋቶም ኣብ ዘይፍለጥ ቦታ ተሓይሮም ምህላዎም ብተደጋጋሚ ዝግለጽ ጉዳዩ። ንእንግሊዝ ቻነል ክሰግሩ ዝፈተኑ 5 ስደተኛታት ዝሓለፈ ሰሙን ኣብ ማያት ፈረንሳ ከም ዝሞቱ ሓደ በዓል ስልጣን ባሕሪ ፈረንሳ ንBBC ሓቢሩ። እዚ ፍጻሜ ናብ ብሪጣንያ ብንኣሽቱ ጀላቡ ኣብ ዝግበር ፈተና ከም ፈለማሞት ስደተኛታት ናይ 2024 ተመስጊቡሎ። ብመሰረት ፀብጻብ ሓለዋ ባሕሪ ፈረንሳ ልዕሊ 30 ሰባት ድሒኖም እኳ እንተነበሩ ሓደ ስሙ ክግለጽ ዘይደለየ ሰብ ግን ሙሉእ ስድራ ቤታትን ቆልዑን ዝርከብዎም 70 ሰባት ከም ዝነበሩ ሓቢሩ። እቶም 70 ምንባሮም ዝተገልጸ ስደተኛታት እታ ጃልባ ብምግምጣላ እቲ ሓደጋ ከም ዘጋጠሞም ተፈሊጡሎ። ኣብቲ ኣብ ደቡብ ካሌት ትርከብ ዊሜሪኩስ ዝተባሃለ ዓዲ ዘጋጠመ ክስተት ብዝተኻየደ ጻዕርታት ምድሓን ህይወት 10 ሰባት ካብቲ ማይ ተጎቲቶም ብህይወት ክተርፉ እንከለዉ 5 ካብኣቶም ግና ሞይቶም። ኣብ ሳንጋተ ፈረንሳ ዝርከብ ማእከል ቀይሕ መስቀል ካብ ዝዕጾ ልዕሊ 2 ዓመታት ድሕሪ ምጽናሕ ኣማኢስ ሰባት ኣብ ጥቓ ካሌን ዳንከርክን ኣብ ቴንዳታትን ግዝያዊ መዕቆቢታትን ይነብሩ። ናብ እንግሊዝ ንምስጋር ድማ ኣብ ናይ ጽዕነት መካይን ወይ ኣብ ንኣሽቱ ጃላቡ ተሓቢኦም ክገብርዎ ንኣዋርሕ ገለውን ክሳብ ዓመታት ኣብቲ ከባቢታት ይጸንሑ። እቶም መብዛሕትኦም ካብ ሙቕ ከባቢታት ዝተሰዱ ኤርትራውያን ዝርከብዎም ስደተኛታት ብፍላይ ድማ ኣብ ዝቆራር ወቕቲ ኣብ ጉዕዞኦም ብዙሕ መሰናኽላት ከም ዝገጥሞም ይፍለጥ። ብመሰረት ፀብጻብ እንግሊዝ ኣብ 2023 30,000 ስደተኛታት ካብ መሬት ኤውሮጳ ናብቲ ሃገር ብንኣሽቱ ጀላቡ ሰጊሮም። ኣባል ላዕለዋዊ ቤት ምኽሪ ሱዳንን ተሓጋጋዚ ዋና ኣዛዚ ሰራዊትን ያሲር አልዓታ መንግስቲ ሱዳን ኣንጻር ኢማራት ዓረብ ዝቐንዐ ጥርዓን ናብ ዞባዊ ውድባትን ባይቶ ፀጥታ ሕቡራት ሃገራትን ከቕርብ ምዃኑ ኣጠንቂቑ። ንሱ ኣብ ዝሃቦ መብርሂ ኢማራት ዓረብ ኣብ ሱዳን ዕጥቃዊ ግጭት ክካየድ ተሳትፎ ምግባራ ይኸስስ። ብደረጃ ዓለም ልዑል ተቐባልነት ዘለዋ ዎል ስትሪት ጆርናል ብ10 ነሓሰ 2023 ኣብ ዘቕረበቶ ፀብጻብ ኢማራት ኣብቲ ካብ መፋረቕ ወርሒ ሚያዝያ ትሒዙ ዝተወልዐ ኩናት ጣልቃ ብምእታው ንፈጣን ሓይልታት ተዕጥቕ ምህላዋ ዝገልጽ ፀብጻብ ኣቕሪባ ነይራ። ኣብ ዘቕረባ እዋን ብጉጅለ ኪላታት ሕቡራት ሃገራት ኣብ ዝወፀ ፀብጻብ ኢማራት ዓረብ ካብ ዝሓለፈ ሓጋይ ጀሚሩ ብመንገዲ ጫደን ሊብያን ኣቢላ ንፈጣን ሓይልታት ሱዳን ዘቕረበቶ ወተሃደራዊ ቀረብ ብዝርዝር ኣቕሪቡ። እቲ ፀብጻብ ተሳትፎ ጻእተኛታት ወተሃደራት እውን ኣረጋጊጹ። ያሲር አልዓታ ብጀነራል ሐሚቲ ዝምራሕ ፈጣን ሓይልታት ሳላ ዝደገፍዚ ንመብዛሕትኡ ግዝኣታት ዳርፉር ክቆጻጸር ከም ዝኽኣሎ ሓቢሩ። ብመሰረት ሓበሬታ ያሲር አልዓታ ደቡብ ሱዳን ቀረብ ነዳድን ምግብን ብምኽፋት ንፈጣን ሓይልታት ክትድግፍ እንከላ ጫድ፣ ኢትዮጵያ፣ ሶርያ፣ ሊብያን ሪፓብሊክ ማእከላይ ኣፍሪቃን ዝመፁ ዓበይቲ ጉጅለታት ዕሱባት ከም ዝተሳተፉ እውን ይኸስስ። ብጀነራል ዓብደልፈታሕ አልቡርሃን ዝምራሕ ሰራዊት መንግስቲ ሓደ ሃገራት ንፈጣን ሓይልታት ይድግፋ ምህላውን ክወቅስ እኳ እንተጸንሐ ስምተን ሃገራት ካብ ምርቃሕ ግና ተቆጢቡ ይጸኒሑ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን